ሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም እንዳበልና ናብዚ ናይ ሎም መዓልቲ መደብና ሰሙናዊ መደብ ሩቅያ ሸሪዕያ ሒዝናልኩም ቀሪብና ኣለና። ኩሉ ሰና ወኣንቱም ብኸይር ንብለኩም። ዒድ ሙባረክ። ምናልባት ኣይንራኸብን ንኸውን ዝመፅእ ዘሎ 10 መዓልቲ እዚ ኣብ ዒባዳ ተሕልፍዎ ክትህልዉ ተስፋ እንዳገበርኩም፣ እቲ ዝበለፀ መዓልትታት ኣብ ዓመት ሙሉእ ማለት እዩ፣ ዝበለፀ 10 መዓልትታት ናይዚ ሕጂ ዘለናዮ ድልሕጃ እዩ እሞ ኩላትኩም በብዝከኣለኩም እንሻኣላህ ኣብ ዒባዳ ክትህልዉ ተስፋ ገብር። ናይ ሎሚ መደብና ካብቲ ዝሓለፈ ናይ ብሕልፊ ዘን መጨረሻ ዝረኣናየን ናይ ዕቁድ ስሕር ዝብላ ንዓእተን ዕላጅ እንታይ እዩ ዕላጅን ንዝብል ኢና ሎሚ ምስ ሸኽ ኣቡ ሓኒፋ ክንዘራረበሉ። ምሳና ሸኽ ኣቡ ሓኒፋ ኣሎ። ሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም እፈቱ። ኣላህ ይሰልመክ፣ ባረከላሁ ፊክ ኣቡ ሓኒፋ። እዚ 10 መዓልቲ ፍዕለን ምናልባት እስኪ ከም መእታዊ ዝኸውን 10 መዓልቲ ናይ ዙልሕጃ እቲ ዝበለፀ መዓልትታት እዩ እሞ ከም መዘከርታ ትኸውን ሓደ ክልተ ደቂቕ ዝኸውን ወሲድና ኣብቲ ናይ ሎም መዓልቲ መደብና ቀንዲ መዓልቲ ናይ ሎም መዓልቲ መደብና ዝሓለፈ ግዜ ብዙሕ ተዘራረብናሉ ነገር ነይሩ። ብፍላይ ድማ ኣብዚ ናይ ዕቁድን ስሕርን ዝብል ጉዳይ ንኸይምርዓው ዝገብር፣ ንኸይትወልድ ዝገብር፣ ከምኡ እውን ሓደ ሰብ ከይሰርሕን ብኢዱን ብእግሩን ዝተሓዝ ዝኣመሰለ ነገራት ጠቒስና ነርና ማለት እዩ። ስለዚ ናይዚ ኩሉ ዝጠቐስናዮ ናይ ዕቁድ ስሕር እዚታት ዕላጁ እንታይ እዩ ዝብል እዩ ሎም መዓልቲ ክንርኢ ማለት እዩ። ግን ከም መእተዊ ትኾነና ሸኽ ኣቡ ሓኒፋ፣ እዚ 10 ዙልሕጃ ዘለናዮ ግዜ ማዕረ ከመይ እቲ ዝበለፀ መዓልትታት ምዃነን ቁሩብ ኣብ ክልተ ደቂቕ ዝኸውን ጥቕልል ኣቢልካ ነዞም ሰማዕትና እንታይ ክትበልና ትኽእል? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላህ። ጠብዓን ኣብዚ ዓለም ንሕና ገየሽቲ ኢና፣ መገሻ ኢና ዘለና። ንጓዓዝ ኣለና። መዓልቲ መዓልቲ ናብቲ መጨረስታ ናይዚ ጉዕዞ እዚ እንዳቐረብና ኢና ንኸይድ ዘለና። ብኸምኡ ዝኣክል እዚ ጉዕዞ እዚ ያኒ ኣደምሶን ዘይድግም ጉዕዞ እዩ። ሓንሳብ እንድሕር ደኣ ሓሊፋቶ ንሓደ ወዲ ሰብ ያኒ እታ ዕድል እቲኣ ዘይትድገም ስለ ዝኾነት ናይ ግድን እቲ ሰብ እዚ ነገር እዚ ኣብ ኣእምሮኡ ኩሉ ግዜ ከብሎ ክውዕል ኣሎ ማለት እዩ። ኣብዚ ጉዕዞ እዚ ያኒ እዚ ዘመን ረብል ዓለሚን ስብሓን ወተዓላ ሂቡና ዘሎ ይኣማ ንዓና ዘኹርዓና ኣብ ቅድሚኡ ምስ ቀረብና፣ ንዓና ዝጠቕመና ኣብ ቅድሚኡ ምስ ቀረብና፣ ዘድሕነና ኣብቲ ዮም ኣልሒሳብ ኣብ ቅድሚ ረብል ዓለሚን ስብሓን ወተዓላ ጠጠው ንብለሉ ንገብር ኣብዚ ዘመን እዚ። ወይ ድማ እንድሕር ደኣ እዚ ዘመን እዚ እንድሕር ደኣ ከይዱ ንሕና ሓንቲ ካይተጠቐምናሉ፣ ጠይብ፣ ተደጊምካ ዝምለስ ስለ ዘይኮነ እዚ ዘመን እዚ ሓደ ሰብ ኣብ በጀካ ኣብ ጣዕሳን ኣብ ገለ እንተዘይኮይኑ እምበር ኣብ ካልእ ኣይሕልፎን እቲ እንታይ ዝበሃል ናቱ ማለት እዩ። ስለዚ ንሕና ኣብዚ ዘመን እዚ ረብል ዓለሚን ስብሓን ወተዓላ ፅንሕ ፅንሕ ኢሉ ሓድሽ እንታይ ዝበሃል በና፣ ያኒ ዕድል መውስም ሓድሽ እዋን ይመፅእ። እዚ እዋን እዚ ረብል ዓለሚን ስብሓን ወተዓላ ነቶም ኸይር ደልዩ ዘለዉ እቲ ወላ ቁሩብ ትለይ ተግባር ዝገብርዎ ኣራቢሑ እቲ ኣጅር ናቱ ያኒ ዝህበሉ ዕድል ይህብ ረብል ዓለሚን ስብሓን ወተዓላ። ከም ረመዳን ክመፅእ እንከሎ፣ ከምኡ ድማ እዘን ያኒ 10 መዓልትታት ናይ ዙልሕጃ እዚኣተን ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም እዚአን ተን ዝበለፀ መዓልትታት ፀሓይ ያኒ እትበርቀለን መዓልቲ ማለት ሲ፣ እቲ ዝበለፀ እዋንን ዘመንን መዓልትታትን ኣብ ዓይኒ ናይ ረብል ዓለሚን ስብሓን ወተዓላ። ከምኡ ክበሃል እንከሎ ኣብዚ እዋን እዚ ዝግበር ተግባራት ረብል ዓለሚን ስብሓን ወተዓላ እቲ ኣጅሪ ኣባዚሑ ኣራቢሑ ዝህበሉ እዋን ስለ ዝኾነ እዚ ንዓና ንጠቕምናን ንሕና ንኽንጥቀመሉ ንሕና ንኽንብለፀሉ እዚ እዋን እዚ ረብል ዓለሚን ስብሓን ወተዓላ ዕድል ዝህበሉ እዋን ስለ ዝኾነ ናይ ግድን ንሕና እንሻ ኣላህ ኣሕዋተይን ኣሓተይን እዘን መዓልትታት እዚኣተን ያኒ ብዝከኣለና ሲ እቲ ዝፈትዎ ረብል ዓለሚን ስብሓን ወተዓላ ተግባራት ዝግበረለን እዋናት ስለ ዝኾና ብሓደ ሸነኽ፣ በቲ ካልኣይ ሸነኽ ድማ ዝኾነ ዘንቢ ኣብ ካልእ እዋን ተገይሩ፣ ጠይብ፣ ወላ ያኒ ዓብዪ ተኾነ ኣለዎ ናቱ ያኒ ተዋሃበሉ በሎ ሕጂ ከምዚ ናይ ያኒ ከም ናይ ዘንቢ ያኒ እዚኣ ዘንቢ እዚኣ ኣብዚ እዋን እዚ እንድሕር ተገይራ ከምቲ ኣብዘን 10 መዓልቲ እዚኣተን ዝግበር ኣይኮነን። እዘን ዘንቢ እዚኣተን ከምኡ ኣይኮናን ዝቁፀራ ከምቲ ኣብ ካልእ እዋን ክትገብረን ከለኻ። ብሓደ ሸነኽ ፅቡቅ ተግባራት ትገብሮ እዚ ጠይብ ረብል ዓለሚን ስብሓን ወተዓላ ኣብዚሑ እቲ ኣጅር ናቱ ይህበካ። ኣብቲ ካልእ እዋን ዘይትረኽቦ ኣጅሪ ኣብዘን 10 መዓልቲ እዚኣተን፣ ጠይብ፣ ነዘን ተግባራት እዚኣተን ኣብ ካልእ እዋናት እውን ትገብረን ንስኻ ኣብዚ እዋን እዚ እንድሕር ተገይረን ረብል ዓለሚን ስብሓን ወተዓላ እቲ ፈድል እቲ ክብረት ናይዚ ዘመን እዚ ክብረት ናይዚ እዋን እዚ ርእዩ ረብል ዓለሚን ስብሓን ወተዓላ ነቲ ኣጅሪ ኣብዚሑ ረብል ዓለሚን ስብሓን ወተዓላ ይህበካ ማለት እዩ። ከምኡ ድማ በቲ ሓደ ሸነኽ ድማ ክንጥንቀቕ ኣለና። ኣብዘን መዓልትታት እዚኣተን ድማ ብዝከኣለና መጠን ድማ ተጠንቂቕና ክነሕልፈን ካብ ዝኾነ ዓይነት ናይ ዘንቢ ሸለል ዝበሃል ያኒ ኣቃሊሎም ዝርእይዎ ያኒ ሰባት ኣብዘን እዋን እዚኣተን እንተ ደኣ እዚኣተን ዘንቢ እዚኣተን እንተ ደኣ ተፈፂመን ድማ እቲ ናተን ዘሎ ጠንቂ ድማ ዝገደደን ዝኸፍአን ይኸውን። ብኸምኡ እዘን መዓልትታት እዚኣተን ክቡራት መዓልትታት ኣብ ዓይኒ ናይ ረብል ዓለሚን ስብሓን ወተዓላ ስለ ዝኾና ብሓደ ሸነኽ፣ ከምኡ ድማ ዓብዪ ጠቕሚ ንኡ ዘለዋ እንተ ደኣ ንሕና ፈሊጥና ብኢዝኒላህ ዓዘ ወጀል እዚኣተን መዓልትታት እዚኣተን ኣብቲ ንዓና ዝጠቕመና ነገራት ኣብቲ ንዓና ዝጠቕመና እንሻ ኣላህ ተዓላ ክነሕልፈን። ተውባ፣ ጠይብ፣ ካብቲ ያኒ ዝግበር ኣብዚ እዋን እዚ ጾም፣ ጠይብ፣ እቲ ዝበለፀ ያኒ ስብሓን ያኒ ካብቲ ዝበለፀ ተግባራት ረብል ዓለሚን ስብሓን ወተዓላ ዝፈትዎ ጾም ስለ ዝኾነ ኣብዘን መዓልትታት እዚኣተን እዚ ዝኣመሰለ ጾም ክጾም እንከሎ ድማ እቲ ኣጅር ናቱ ከምቲ ካልእ ዝወሃብ ኣይኮነን። ከምኡ ድማ ዚክሩላህ ስብሓን ወተዓላ እዘን 10 መዓልቲ እዚኣተን ናይ ዘክር ናይ ረብል ዓለሚን ስብሓን ወተዓላ እየን። ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር። ጠይብ፣ እንዳበልካ እዘን መዓልትታት እዚኣተን እንሻ ኣላህ ብኢዝኒላህ ዓዘ ወጀል ክሳብ ዒድ መዓልቲ በዚ ክትዕምረን ሓደ ካብቲ ኣድላይ ዝኾነ ረብል ዓለሚን ስብሓን ወተዓላ ዝፈትዎ ሲለት ራሕም ከምኡ እንዳበልካ እቲ ፅቡቅ ተግባራት ኣብ ካልእ እዋን ረብል ዓለሚን ክተሐጉስ ኢልካ ያኒ ትገብሮ ኣብዘን እዋን እዚኣተን ድማ ተገዲስካ ክትገብረን ከለካ ድማ ኣብኡ ትወሃቦ እቲ ኣጅሪ ብዙሕ ስለ ዝኾነ እንሻ ኣላህ ብኢዝኒላህ ዓዘ ወጀል ኣኽቢርና ክንሕዘን ኣኽቢርና ያኒ ክንወስደን እንሻ ኣላህ ተዓላ እዘን 10 መዓልቲ እዚኣተን ወይ ድማ ጠይብ፣ ክሳብ ዒድ እንሻ ኣላህ ካብቲ ኣድላይ ዝኾነ ነጥብታት እዩ። ስለዚ ሸኽ ኣቡ ሓኒፋ፣ ማለት እቲ ሰብ ከሕልፎ ዝግብኦ እዘን 10 መዓልትታት እዚአን ብዓብዪ ፋይዳ ክወፅእ ወይ ብዓብዪ መኽሰብ ንክወፅእ ዳርጋ ከያዳ እዩ። 10 መዓልቲ ማለት ሕጂ እየን ቀረባ። ብካልእ ወገን ሸኽ ኣቡ ሓኒፋ፣ እዚ ናይ ሓጅ ዓብዪ ተኣምር ዶ ኣይኮነን? ኣብዚ ግዜ እዚ 3 ሚልዮንን ካብኡ ንላዕሊ ዝኾኑ ሰባት ብሓደ ዓይነት መልክዕ ኣብዚ 10 መዓልቲ ሓደ ዓይነት ተግባራት ክፍፅሙ እንከለዉ እዚ ንዓለምሲ ተኣምር ዶ ኣይኮነን እዚ? ዓብዪ ተኣምር፣ ዓብዪ ተኣምር። ለኣኑ ኣደምሶን 10 ሰባት ካብ ዝተፈላለዩ ቦታታት መፂኦም፣ ጠይብ፣ ተሳንዮም ን5 ደቂቕ፣ 10 ደቂቕ፣ ያኒ ስብሓንላህ፣ ያኒ ብለካሲ ተቢሎም ተሳንዮም ገለ ከሕልዎ ከቢድ እዩ። ፈማ ባለክ፣ ያኒ ስብሓንላህ፣ እዚ እዋን እዚ ብምሉኡ 3 ሚልዮን ዝኾኑ ንሓንሳብ ስብሓንላህ ናይ ብውሽጢ ዘለዉ ሰባት እንተ ደኣ፣ ያኒ ምስኣቶም ደሪብካ እንድሕር ደኣ ፈቒድካ ድማ ንሓንሳብ ካብዚ ዝበዝሐ እቲ ቁፅሪ እዞም ሰባት ክሳብ 4 ዝኾነሉ ግዜ ኣሎ። 4 ሚልዮን እውን ዝበፅሓሉ ግዜ ኣሎ። ክሳብ 4 ሚልዮን ዝኾኑ ኣብ ሓደ ቦታ፣ ረኣዮም እዞም ሰባት እዚኣቶም ሓደ ካብቲ ቀንዲ ዕላማ ናቶም ዘሎ ሲ ስብሓንላህ ከመይ ጌርካ ንካልኦት ሰባት እንዳኽበርካ ክተሕልፉ። ለኣኑ ሓደ ካብቲ ያኒ ዝግብኦ ሓጅ። طيب، فمن فرض فيهن الحج فلا رفث ولا فسوق ولا جدال. حتى مجرد ንስኻ ያኒ ስብሓን ምስ ሓደ ሰብ ትካታዕ ክትዕ ኣብዚ እዋን እዚ ክልኩል እዩ። ነቶም ክሕጅጁ ኢሎም ኣብቲ ቦታ ተቢሎም ዘለዉ ያኒ ስብሓንላህ ያኒ ከይዶም ዘለዉ እዞም ሰባት እዚኣቶም ግደፎ ናይ ካልእ ምብኣስ ወላ ናይ ገለ ወይ ምድፍፋእ ወይ ንካልኦት ምንዓቕ። ሓታ ሓደ ሰብ ሲ ስብሓንላህ ካብቲ ከማልኦ ዝግብኦ ክጥንቀቀሉ ዝግብኦ እንተ ደኣ ኣብዚ ቦታ ኣለኻ ነታ ደሊኻ ዘለኻ ከተማልእ እንተ ደኣ ንስኻ ተዓጢቕካ ኣለኻ እንድሕር ኮንካ ኣይትማልኣልካን እያ ንሳ ብዘይ ጠባይ ምሕላው። ዓብይ ተኣምር። ብዙሓት ሰባት ኣለዉ ስብሓንላህ ሓተ እቲ ኣረኣእያ ናይ እስልምና ዝነበሮም ናይ ቅድሚ ሕጂ ያኒ ዘሕለፍዎ ያኒ ዕድሚኦም ክሳብ ኣብዛ እዋን እዚኣ ሓተ ንሱ ቅይር ያኒ ኣደምሶን እዚ ሓጅ እዚ طيب ዓብይ ዕላማታት ዘለዎ። ቀዳማይ ንስኻ ስብሓን ኣብ ዘለኻዮ ድኹም ኮይንካ ዝስምዓካ፣ ያኒ ነቶም ከቢቦምካ ዘለዉ ጥራይ ስለ ትሪኦም ኩሉ ግዜ طيب እቲ እስልምና ሲ በቲ ዓይኒ ናቶም ኢኻ፣ በቲ ዓይኒ እቲ ኢኻ ትፈርዶ ዘለኻ ማለት እዩ ኩሉ ግዜ። ግን ኣብዚ ቦታ እዚ ምስ ሰበልካ ምስ ከድካ ክትሪኦም ከለኻ እዞም ዝተፈላለዩ ያኒ ስብሓንላህ ያኒ ጸዓዱ ጸለምቲ طيب ካብ ቻይና ካብ ያኒ ካብ ራሻ ካብ ኣፍሪካ ካብ ኦሮባ እዞም ሰባት እዚኣቶም ተኣኪቦም ኣብ ሓደ ያኒ ቦታ طيب ነንሕድሕዶም ያኒ ስብሓንላህ ክከባበሩ ገለመታት ክትሪኦም ከለኻ ሲ ማዕረ ክንዲ ምንታይ እቲ እስልምና ጋና طيب ኣልሓምዱሊላህ ያኒ ብኼር ከም ዘለዎ ገለ እውን ያኒ ስብሓንላህ ያኒ ስምዓካ ማለት እዩ። ብዓብዩ ድማ ከም ዝበልካዮ ኣደምሶን ተኣምር ድማ ነቲ ካልእ ያኒ ካልእ ሰብ ሓነ ሓንቲ ካብቲ ተገረመኒ ነገራት ኣደምሶን ሓደ ሰብ ኢሉ ስብሓንላህ ኣነ እስልምና ዘፍትወኒ ሓንቲ ነገር እዩ። ያኒ ስብሓን ካልእ ገዲፉ ሓንቲ ነገር ኢሉ ኣነ ያኒ እስላማይ ኣይኮነን ነይሩ ማለት ኣብቲ እዋን እቲ ኢሉ ስብሓንላህ ንስኻ ን10 20 ሰባት ንስኻ ክተብሎም ያኒ ስብሓን ክትውግኖምን ከምኡ ድማ ያኒ ክትቋፀፀሮም ሲ ከቢድ እዩ። طيب ኢሉ ስብሓንላህ ሰላት ክኾኑ እንከሎ እዞም 2 3 ሚልዮን ዝኾኑ ብሓደ ቦታ ኣለዉ እንድሕር ኮይኖም ንበሎ ሕጂ ያኒ ከምዚ ናይ ሌለት 27 ረመዳን ከም ሓጀ ልክዕ ኣደምሶን እቲ እንታይ ዝበሃል ሲ ዳርጋ 2 3 ሚልዮን ክኸውን ኣብ እንታይ ዝበሃል ከባቢ ማካ ያኒ ከባቢ ናይታ ካዕባ ዘሎ ኖ ያኒ ስብሓንላህ እቲ ሓረም መሊኡ ሲ ደገ እውን طيب ኣብዛ ለይቲ እዚኣ ዳርጋ 2 3 ሚልዮን ክኸውን ያኒ ስብሓን ኣብቲ እዋን እቲ እዞም ሰባት እዚኣቶም ኩላቶም ያኒ ስብሓንላህ ይትስኡ ኮፍ ይብሉ ድንን ይብሉ طيب ንመን እንዳተኸተሉ እዮም? ነቲ ኢማም ናቶም ሓደ ሰብ እንዳተኸተሉ እዞም ሰባት ተጠንቂቖም ሓደ ቅድሚኡ ሓንቲ ነገር ካይገበረ ካብ ድሕሪኡ ያኒ ስብሓን ነዊሕ ካይደሓረ እዞም ሰባት እዚኣቶም እዚ ምስ ረኣየ ኢሉ ስብሓንላህ ኣይናይ ኣለዉ መራሒ ይኹን መራሒ ናይ በርጌድ ይኹን ያኒ ኣብ ናይ እንታይ ዝበሃል እንድሕር ኬድና ናይ ውትህድርና ኮይና ኣብ ዝኾነ ኮይኑ ሲ እቲ መራሒ طيب ሰጥ ኢሎም ብዘይ ሓንቲ እንታይ ዝበሃል ብዘይ ሓንቲ ዕጢጢስ ክስዕብዎ طيب ኢሉ እንታይ ዝኣመሰለ ማለት ዳኣ ኣሎ። እዚ ዓብይ ተኣምር ተደጋጊሙ ዝረኣይ ብዓመት ዓመት ከምኡ ድማ ስብሓን ዓብይ መልእኽቲ ንካልኦት ዝረኣየሉ እዋን እዩ። ማሻኣላህ ረቢ እንሻኣላህ ዝመፅእ ዘሎ ዓመት ኣብኡ ረቢ ወፍቐና እንሻኣላህ ሓጅ። ኣሚን፣ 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 ኣሚን። እምበኣር ኣቡ ሓኒፋ ናብቲ ቀንዲ ናይ ሎማዓንቲ መደብና ክንምለስ። ኣብ ዝሓለፈ ብዙሕ ነገራት ተናኺፍና ኢና ነርና። ብፍላይ ድማ ኣብዚ ናይ ረብጥ ዝብል ጉዳይ ወይ ዕቁድ ዝብል ምስ ስሕር፣ እዚ ኩሉ ስሕር እዩ፣ ግን እቲ ተፋሲል ናቱ ምናልባት ረብጥ ዝተፈላለየ ዓይነት ስሕራት ከም ዘሎ ማለት እዩ። ብዝተፈላለየ መልክዕ ጌርና ገሊፅና ነርና። ከምኡ እውን ኣንጻር ናይ ደቂ ሰባት ዝኾነ ከም ንኸይምርዖ ምግባር ወይ ከይትምርዖ ምግባር ሓንቲ ጓል ወይ ወዲ፣ ከምኡ እውን ውላድ ምእጋድ፣ ንኸይወልድ ምግባር፣ ደንጊኻ ምውላድ እውን ኣሎ ንባዕሉ፣ ወይ ከዓ መኻንነት ብሓፈሽኡ ከዓ መኻን ናይ ምግባር፣ እዚታት ዝግበር ነገራት ኣሎ። ንሓንቲ ቤተሰብ ሲ ንምርማስ ዝግበር ብዙሕ ነገራት ኣሎ። ሕጂ ኣብዚ ካብቲ ዝገለፅናዮ ነገራት ምናልባት እዚ ነንበይኑ ዲና ክንሪኦ ዘለና ከም ዕላጅ ወይሲ ሓፈሻዊ እዩ? መጀመርያ ኣብዚ እንድሕር ተዛሪብናሉ፣ እዚ ሕጂ ኩሉ ክንብሎ ዝፀናሕና እቲ ናቱ ዕላጅ ሓደ ዓይነት ድዩ ወይሲ ንኩሉ ንኹሉ ሕማም ወይ ንኹሉ ተግባራት፣ ንኹሉ ስሕር ይኹን ገለ ናቱ ዝኾነ ፍሉይ ዝኾነ ዕላጅ ኣለዎ ክንብል። ምናልባት ኣብዚኣ እሞ ነቲ ሰብ ከነረድኦ፣ ድሓር ናብቲ ዕላጃት ንኽንኣቱ ማለት እዩ። ኦኬ፣ ኣብቲ መጀመርታ ክልተ ነጥቢ። ቀዳመይቲ ዳርጋ ኩሉ እቲ ሕማማት ንበሎ ሕጂ ወይ ዳርጋ ኩሉ እቲ ሕማማት ሩቅያ ብምዃኑ እቲ ናቱ ዘሎ ፈውሲ ዳርጋ ሓደ እቲ እንታይ ዝበሃል ማለት እዩ፣ እቲ ፈውሲ ናቱ። ረቢ ልዓለሚን ስብሓን ወተዓላ ብቁርኣን ከብለና ከዘክረና እንከሎ እዚ ቁርኣን እዚ እኮ ሽፋ እዩ ብጠቕላላ ኩሉ። ወኑነዚሉ ሚን ኣልቁርኣኒ ማ ሁወ ሽፋእ ወረሕመቱ ልልሙእሚኒን። ጠይብ፣ ኣብዚ ቁርኣን እዚ ኣብዚ ጠይብ፣ ቁርኣን እዚ ኣውሪድና ኣለና ሽፋእ። ወሽፋእ እንታይ ከም ምዃኑ ቅድሚ ሕጂ ዘርዚርና ተዛሪብና ኣሎ ኔርና። ኣደም ሶ ነቲ ፍልልይ ኣብ መንጎ ሽፋእን ደዋእን፣ ፈውሲ ክትብል ከለኻ እዚ መድሃኒት ፈውሲ ገለ ክበሃል እንከሎ እሱ ይኮነን ሽፋእ ኢሉ ዝፅዋዕ። እቲ ሽፋእ ግን ዓሚቕ ስብሓን ንዝታት ኩሉ ዝጠቓልል ስለ ዝኾነ ረቢ ልዓለሚን ይብለና ሽፋእ ኣብዚ ቁርኣን እዚ፣ እዚ ቁርኣን እዚ ሽፋእ እዩ። ከምኡ ድማ ኣብቲ ኣሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ብዙሕ ጠይብ፣ ሩቅያ ብቁርኣን ዕላጅ ከም ምዃኑ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ካብዚ ኩሉ ኣፋውስ ትወስድዎ ኸይር ዘለዎ ፈውሲ ኣሎ እንድሕር ኮይኑ ማለት እቲ ዝበለፀ ኢሎምና ሸርጠቱ ምሕጀብ ወሸርበቱ ዓሰል ወልቁርኣን። ሰለስተ ነገራት። ቀዳመይቲ ቁርኣን፣ እታ ካልኣይቲ ስብሓንላህ መዓር በፅቢፅካ እንታይ ዝበሃል ወይ መዓር ሓቂቕካ ክትሰትዮ፣ እታ መበል ሳልሰይቲ ድማ ጠይብ ሸርጠቱ ምሕጀም፣ እዚ ሕጃማ ወይ ማሕጎማ ንብሎ ማለት እዩ። ማለት ብላማ ምጭንዳሕ ገለ እዚኣ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። እዚ ድማ ሓደ ካብቲ መርትዖ ቁርኣን ሲ ሽፋእ ከም ምዃኑ ዝገለጹልና ሰይድና ሙሓመድ ሰለላሁ ዐለይሂ ወሰለም። ከምኡ እንዳበልካ እቲ ግልጽታት ኣብ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዘሎ ብዛዕባ ቁርኣን ሽፋእ ከም ምዃኑ ብዙሕ እዩ። ነዚ ናይ እንታይ ዝበሃል ናይ መንፈሳዊ ሕማማት ንብሎ ማለት እዩ። ከምዚ ናይ ዓይኒ ይኹን ስሕሪ ይኹን ጅን ዝለኸፎም ሰባት እዚኣት፣ እዚ ኩሉ ሕጂ ካብቲ ድህሱስ ዝኣመሰለ ኣገባብን ጥበብን ሲ ክፍውሶ ዘይክእል እዩ። በጀካ እቲ ውፅኢት ናቱ ንበይኑ እዩ። እቲ ውፅኢት እዚ ሲ ኣበይ ኣብፂሑና፣ ከምዚ ከምዚ ምልክታት እኮ ክረኣይ ጀሚሩ፣ ከምዚ ገይሩ፣ እዚ ሕጂ በቲ ናይ ዋላ ብኣፋውስ ገምታት ክፍወስ ይኽእል እዩ። እቲ ውፅኢት ናይዚ ነገር እዚ ግን እቲ ናይ መንፈሳዊ ሕማም ንብሎ ዘለና ኣብዚ ዝበልናዮ ስሕሪ፣ ዓይኒ፣ ጅኒ፣ ገለመታት እዚ በጀካ ቁርኣን እንተዘይኮይኑ ካልእ እንታይ ዝበሃል የብሉን፣ ፈውሲ የብሉን። ግን ኣኸኒ ኣብ ውሽጢ ምስ ኣተኻ ንስኻ ሰለስተ ኣርባዕተ ሓሙሽተ ዝኾና ተፈላለየ ዓይነት ናይ ስሕሪ ወይ ገለ ርከባ ምስቲ ቁርኣን ካልእ ተወሳኺ ነገራት እውን ዘድልየካ ከምዛ ናይ ሎም ሓንቲ ሒዝና ዘለና ኣርእስቲ ምስቲ ቁርኣን ሲ ምስቲ ሩቅያ ጠይብ፣ ካልእ ተወሳኺ ምስኡ እውን ዝኸይድ ነገራት ስለ ዘሎ እዚ ነገራት እዚ እንታይ ክኾን ኣሎ ማለት እዩ? ነዛ ሕማም እዚኣ ፍልይ የብላ ካብተን ካልኦት። እቲ ሩቅያ ዝቕራእ ዳርጋ ሓደ እዩ። 90% ካብዚ ናይ ሩቅያ ዝቕራእ ገለ ሓደ እዩ። ግን ንሓደ ሓደ ዓይነት ናይ እንታይ ዝበሃል ኣሎ፣ ከምዚ ናይ ወስወሳ ብዙሕ እንታይ ዝበሃል ወስወሳ ዘለዎ ሰብ እንድሕር ኮይኑ፣ ወይ ድማ ከምዚ ናይ ንሓደ ሰብ እንታይ ዝበሃል ንኻይወልድ ወይ ንሓንቲ ሰበይቲ ንኻይጠንስ ንኻይገለ፣ ስብሓንላህ፣ ውላድ ንኻይህልዋ ገለ ዕንቅፋት ዝገብሮ ካብቲ ስሕሪ ገለ ዘድልዮ ዓይነት ናይ ሩቅያ ተወሳኺ ኣብቲ ናይ ከምቲ ዝበልናዮ ኣብቲ 90% ኩሉ ኩሉ እቲ እንታይ ዝበሃል ዝኸይድ እዘን 10% ተወሳኺ ኣብዚኣን ኣብዚኣ ወይ ድማ ኣብቲኣ ዝኣመሰለት ሕማማት ወይ ድማ ኩነታት ተወሳኺ ገልበታት ክህሉ ይኽእል እዩ። ግን ብጠቕላላ ቁርኣን እዩ ሽፋእ ናይዚ ኩሉ ነገራት፣ ናይዚ ኩሉ በጀካ ቁርኣንን ጠይብ፣ ከምኡ ድማ እቲ ኣድዕያ እቲ ዱዓ ኣብቲ ናይ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዘሎ ዝበለፀ እቲ ዘይረኺብና ድማ ንበሎ ሕጂ ጠይብ ተወሳኺ ዝኾነ ዱዓ ንስኻ ናብ ረብል ዓለሚን ተወጂህካ ምስኡ ካልእ ካይወሰብካ ምስኡ ካልእ ካየሻረኽካ ንበይኑ ጥራይ ክትልምኖ እታ ንዓኻ ሃስያትካ ዘላን ጎዲኣትካ ዘላ ስብሓን ተንቲንካ ንረብል ዓለሚን ስብሓን ወተዓላ ክትገልፀሉ እዚ ካብቲ ተፈታዊ ንረብል ዓለሚን ስብሓን ወተዓላ። ንስኻ ካይተዛረብካ እንከለኻ እንታይ እዩ ዘሎ ብእምሮኻን እንታይ እዩ ዘሎ ብልብኻን እንታይ እዩ ዘሎ ብሓሳባትካ ረብል ዓለሚን ይፈልጦ እዩ። ጋና ንስኻ ካይበልካን ካይበፃሕካዮ ከለኻ ናብኡ እንታይ እዩ ዘድልየካ ዘሎ እንታይ እዩ ዘድልየካ ዘሎ ረብል ዓለሚን ይፈልጦ። ግን ደኣ ኸኒ ረብል ዓለሚን ስብሓን ወተዓላ ደልዩ ካባና ንሕናስ ተኣማሚንና ከም ዘሎ ረብል ዓለሚን ዝሰምዕ ከም ምዃኑ፣ ጠይብ፣ ከምኡ ድማ ቅዱስ ብምዃኑ፣ ረብል ዓለሚን ስብሓን ወተዓላ ይከኣሎ ከም ምዃኑ ንሕና እንድሕር ደኣ ለሚንናዮ ሲ እዚ ንልምኖ ዘለና ንኸይህበና ዝዕንቅፎ ነገር ከም ዘየለ ንሕና ኣሚንና ንዕኡ ክንልምኖ ኣፍና ከፊትና መልሓስና ኣንቀሳቒስና ኣንታ ረብል ዓለሚን ከምዚኣ እንድየ ኮይኑ ዘለዎ ኢልካ እዚ ንባዕሉ ዒባዳ እዩ። ቁል እድዑኒ ኣስተጅብ ለኩም። ጠይብ፣ ፈረብ ልዓለሚን ስብሓነ ወተዓላ ይብለና፣ ያኒ፣ ጸውዑኒ፣ ንዓይ ኣብሉኒ፣ ለምኑኒ፣ ሕተቱኒ፣ ትሓቱኒ ዘለኹም ክበኩም ምእንታን። ፈይከኣሎ ኣብ ኢዱ እዩ ዘሎ፣ ዘይፈልጦ ነገር የለን፣ ግን ደኣ ኸ ንስኻ፣ ጠይብ፣ ተንቲንካ ክትገልጸሉ ረብ ልዓለሚን ስብሓነ ወተዓላ ኣብዚ እንታይ ይርኢ ኣሎ ማለት እዩ? እዚ ዝንጽሮ ወይ ድማ ካብቲ ዝቐልዖ ተኣመን ከም ምዃንካ ከም ዘሎን ቀረባ ከም ምዃኑን ስምዓካ ከም ዘሎን፣ ጠይብ፣ ከምኡ ድማ እንተ ደኣ ለሚንካዮ እቲ ያኒ ስብሓን ትልምኖ ዘለኻ ኣብ ኢዱ እዩ ዘሎ። እዚ ኩሉ ትሓቶ ዘለኻ ከኣሎ ስለ ዝኾነ ሲ ንስኻ እዚ እንታይ ተርኢ ኣለኻ ማለት እዩ? ትኣምነሎም ያኒ ከም ምዃንካ። ጠይብ፣ ኣቡ ሓኒፋ፣ ምናልባት እቲ ሰብ ጽርይ ክትብለሉ ሕጂ ኣብታ ናይ መጀመርያ፣ ኣብታ ናይ ቁርኣን እዩ ዕላጅ ንብል። ሕጂ ቁርኣን እዩ ዕላጅ ነዚ ኩሉ ነገር። ሕጂ ምእንታን ጽሩይ ክኾነሉን ናብቲ ዕላጅ ምስ ከድና እውን ብትኽክል ተረዲእዎ ክኸይድ ምእንታን። ካልኦት ምናልባት መጺኡ እንታይ ክብለካ ክእል፣ ቁርኣን ጥራሕ ኣይኮነን ዕላጅ፣ ዋላ ኣብ ሓደ ቦታ እውን ከምዚ ናይ መሕጸቢ ገለ ድርዓንቶ ድዩ ወይ ዓዲ ራእሲ ድዩ ወይ ገለ ኣብዚ ኸይድካ እውን ሲ ዕላጅ ይገብሩ እዮም። ሓደ እዚ ከምኡ ዝብል ክመጻካ ክእል። ካልእ እውን ምናልባት እውን፣ ኣብ ዝተፈላለየ ሃይማኖት እውን ናቶም ዝኾነ ናይ ዕላጅ ሲስተም ኣለዎም። ከምኡ ገይሮም እውን ነቶም ኣጋንንቲ የውፅዎም እዮም ይብሉ። እዚ እውን ብሓደ ወገን ንሪኦ ማለት እዩ። ብኻልእ ከዓ ኣብ ገለገለ ሰባት ሱሓራእ ዘለዎ ማለት እዮም፣ ከምኡታት ዝገብሩ፣ ኣፋውስ ገለ ዓይነት ዝገብሩ፣ እሳቶም እውን፣ የውፁልካ እዮም። ብኣብኡ ከይዶም እውን ይዕለጁ ማለት እዮም። ሕጂ ከም ዕላጅ እዮም ዝርእይዎ። ሕጂ እዚ ብምሉኡ ከም ሓደ መድሃኒት ስለ ዝረኣይ ማለት እዩ። ሕጂ ንሕና ምስታ ንዛረባ ዘለና፣ እዚ ናይዚ ኩሉ ቁርኣን እዩ ዕላጁ፣ ወይ ከዓ እተን ዝጠቐሱልና ረሱል ሰለላሁ ዐለይሂ ወሰለም፣ እተን ናይ ማሕጎማን፣ ከምኡውን ቁርኣን፣ ከምኡውን ዓሰል። እዚ ክንብል ከለና ሕጂ እቲ ካልእ ነገራት ብኸመይ ነውድቖ ንኽእል? ነቲ ሰብ ነረድኦ። ቀዳማይ፣ በጀካ ረብል ዓለሚን ስብሓነ ወተዓላ ኣብዚ ዓለም እዚ፣ ጠይብ፣ ማንም ነገር ዝንቀሳቐስ በጀክኡ የለን። ዝህብን ዝኸልእን፣ ጠይብ፣ ያኒ፣ ዘድሕንን፣ ዝፍውስን በጀክኡ ካልእ የለን። እዛ ነገር እዚኣ፣ ያኒ፣ እንታይ ኢና ንብላ፣ ከምዚ ብርህቲ ክትኮን ኣለዋ። ብዝያዳ ድማ ነቲ እስላማይ እዚኢታት፣ ጠይብ፣ ይተናኽፎ እዩ ኣብቲ እምነት ናቱ፣ ናብቲ እንታይ ዝበሃል ናቱ። ፈእዚኣ ቀጥዓን፣ ጠይብ፣ ናፍዕ፣ ኣዳር፣ እንታይ ዝበሃል እዚኢታት ኩሉ፣ ጠይብ፣ ረብል ዓለሚን ስብሓነ ወተዓላ እብትላእን፣ ረብል ዓለሚን ስብሓነ ወተዓላ ፈጢርዎ እዚኢታት ኩሉ እምበኣርከስ በጀክኡ ካልእ ዝቋጸጸሮ የለን። እታ ካልኣይቲ ነጥቢ፣ ረብል ዓለሚን ስብሓነ ወተዓላ ከምቲ ዝበለና፣ ወጀዓልና ሊኩሊ ሸይእን ሰበብ፣ ንኩሉ ነገር ነናቱ ሰበብ፣ ነናቱ፣ ያኒ፣ ሕግታትን ኣገባባትን ስርዓትን፣ ጠይብ፣ ያኒ፣ መገድታት ጌርናሉ ኣለና። ካብቲ ረብል ዓለሚን ስብሓነ ወተዓላ ሰበብ ዘይገበሮ ሓደ ሰብ ሰበብ ኢሉ ኣሚኑ፣ ጠይብ፣ ናብኡ እንድሕር ደኣ ተወጂሁ፣ እዚ ኣብ ሽርክ ወዲቑ። ጠይብ፣ ኣብ ሽርክ ወዲቑ። ጠብዓን ብድንቁርንኡ ገለመታት ክኸውን ይኽእል እዩ፣ ግን ደኣ እዚ ተግባር እዚ፣ ጠይብ፣ ሽርክ ሰበብ፣ ረብል ዓለሚን ሰበብ ዘይገበሮ ሓደ ሰበብ ኢሉ ኣሚኑ፣ ጠይብ፣ እዛ ነገር እዚኣ ከም ፈውሲ፣ ያኒ፣ ስብሓን ጠቕሚ እንዳተጸበየ ካብኣ ከብላ እንከሎ፣ እዚ፣ ካብቲ ቅኑዕ ዝኾነ እምነት ረብል ዓለሚን ስብሓነ ወተዓላ ሂቡና ዘሎ ወፂና ኣለና ማለት እዩ። ሕጂ ንበሎ ምሳሌ፣ ያኒ፣ ኣደምሶን፣ ማሕጎማ። ሕጂ እኮ ምስቲ ናይ፣ እንታይ ይባል፣ እቲ ናይ ቴክኖሎጂ፣ ያኒ፣ ምዕባለ ገለመታት መፂኡ ዘሎ ብዙሕ ነገራት፣ ቀደም እቶም ቅድሜና ዝነበሩ ዘይርድእዎ ዝነበሩ ክንርድኦ ንኽእል ኢና። ሳይንቲፊክሊ እዚ ኩሉ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ሲ ፍዕለን እንታይ ዝበሃል ጥቕሚ ከም ዘለዎ፣ ጠይብ፣ ብናይ ሳይንስ በቲ ናይ ድህሱስ እንታይ ዝበሃል ዝኾነ ኣገባባት ንሕና ነዚ ነገር እዚ ክበርሃልና ክእል እዩ ወይ ንክንብርሆ ንኽእል ኢና ንበሎ። ሕጂ ኣብኡ በፂሕና። እዚ ናይ ንበሎ ሕጂ እዚ ናይ ማሕጎማ፣ ጠይብ፣ ኣብ ሕክምናዊ ጉዳያት ማለት፣ እወ። ብናይ ሕክምና ጉዳያትን ብናይ ሳይንስ ኣገባባትን ስርዓትን እውን እዚ ኩሉ ሲ ክግለጽ። ጠይብ፣ ፍዕለን እንታይ ክኸውን ኣሎ ማለት እዩ? ከምዚ ኣድላ ማድያ፣ ድህሱስ ዝኾነ ዓይነት ናይ መርትዖታት፣ እዚ ነገር እዚ ፍዕለን ከምታ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ከም ምዃኑ፣ ጠይብ፣ ዘረድእ ብዙሕ ኣብዚ ንሕና እዋን በፂሕና ዘለና ብዛዕባ ናይ ምዕባለ ናይ ቴክኖሎጂ ተገለፀልናን ዝበርሃልናን ብዙሕ ኣሎ ማለት እዩ። ግን ኢላ ንሕና ክበርሃልና ኣለዎ እዚ ነገር እዚ፣ ተዘይኮነ ኣይንኣምነሉ ኢና ኣይንብልን ኢና። ለኣኑ እዚ ነገር እዚ ወላ እንድሕር ደኣ ንዓና ዘይበርሃልና፣ ከምቶም ቅድሜና ዝነበሩ ኣብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ኢልዎም፣ እንተ ደኣ ሃመማ፣ ጠይብ፣ ኣብ ማይ ትሰትዮ ዘለኻ ወይ ኣብ ዝኾነ ነገር ትሰትዮ ዘለኻ እንድሕር ደኣ ኣቢላ፣ ዓሊባ፣ ወይ ብሓደ ሸነኽ እንድሕር ደኣ ኣትያ ናብቲ እንታይ ዝበሃል ወይ ኣብ ወዲቓ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣልዕል ኣቢልካ ነዛ ሃመማ እዚኣ በታ ሓደ መንገፍገፍ ናታ ኣጥልቕ ኣብሎ፣ ኣጥልቕ ኣብላ ኣብዚ እንታይ ዝበሃል፣ ኣብቲ ትሰትዮ ዘለኻ፣ ካብኡ እስኻ ዓይንኻ ዓሚትካ ዋላ ስተይ እቲ እንታይ ዝበሃል። ንምንታይ? ሃመማ ኩሉ ግዜ ኣበይ እዩ ሃመም ዝብል? ኣብ ጓሓፍ፣ ኣብ ጓዱፍ ገለመታት። ክንድዚ ዘይበሃል፣ ሚልዮናት ዝኾኑ እንታይ ዝበሃል ማይክሮባት ንሱ ተቢሉ ኣሎ፣ ተሰኪሙ ኣሎ። ግን ሓደ ነገር፣ ኣደምሶን፣ እዚኣ ነገር እዚኣ ንሕናሲ ኣይምበጻሕናያን፣ ኣይምፈለጥናያን። ኢላ ረሱሉላሂ ሰለላሁ ዐለይሂ ወሰለም እንታይ ዝበሃል፣ ምስ ሓበሩና። ኣለዋ ማይክሮባት። እዘን ብየማን መንገፍገፍ ናይዚ፣ እንታይ ዝበሃል፣ ናይዚ ሃመማ ዘለዋ ማይክሮባት ምስተን ምስ ጸጋም ዘለዎ ኣይሳነያን፣ ኣይደባለቕን እዩ ኢሎምና። እንተ ደኣ ብሓደ ሸነኽ ወዲቑ፣ እቲ ብሓንቲ ሸነኽ ወዲቑ እንድሕር ኣልዕል ኣቢልና ሰኒድናዮ፣ ፍለጥ ኢኻ ንስኻ እዚ መስተ እዚ ወይ ድማ ዝስተ ዘሎ፣ ዓሊብሉ ዘሎ እዚ ሃመማ እዚ፣ ጠይብ፣ ሕማም ከም ምዃኑ፣ ማይክሮባት ኣለዎ፣ ገለመታት ኣለዎ። ኦኬ? ግን ኢሎምና ፈውሲ ናቱ፣ ፈውሲ ናይዚኣ እንታይ ኢሎምና? በታ ሓደ ሸነኽ ብየማን ዓሊባ፣ በታ ጸጋመይቲ ዘላ ኣጥለቕ ኣጥለቕ ኣቢልካ ተብላ ኢሎምና። ኸላስ፣ እቲ ፈውሱ ናይዚ ማይክሮባት በዛ ሓደ ሸነኽ ዝነበረ፣ ጠይብ፣ ኣብቲ ሓደ ሸነኽ፣ ኣብቲ ካልኣይ መንገፍገፍ ናቱ ስለ ዘሎ፣ እዚ ኣጥለቕ ኣቢልኩም እንተ ደኣ ኣቢልኩም ኣሰቲኹማ። እዚ ገሊኦም ዑለማ ኣለዉ፣ ንነዊሕ ታሪኽ ዝኾነ ኣደምሶን ይነጽግዎ ነይሮም። እዚ ሓንጎል ናይ ወዲ ሰብ ክቕበሎ ዘይክእል እናበሉ። ኣብዚ ንሕና ዘለናዮ እዋን ድሕሪ ክንደይ መርመራን ገለን ሳይንቲፊክሊ፣ ብእስላም ከማን ኣይኮኑን፣ ዘየስላም እዛ ነገር እዚ ኣረጋጊጾማ። ብሃንደበት ኣይፈለጥዎን ይኾኑ እዚ ሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ግን ደኣ ኸኒ እዚ ነገር እዚ ከም ዘሎ። ሕጂ ንዓና ኣብኡ በጺሕና ኣይኮንና፣ ኣብኣ ተመርኪስና ኣይኮናን እታ እምነት ናትና እንታይ ዝበሃል ኣቢልና ኣጸናኒዕናዮ ወይ ድማ ኣደልዲልናዮ። ቅድሚኡ ኣብዚ ከይበጻሕና እንከለና ንኣምን ኢና ንሕና ረሱሉላሂ ሰለላሁ ዐለይሂ ወሰለም ዝገለጹልና ሓቂ ከም ምዃኑ። ስለዚ ሲ ሓደ ሰብ ሰበብ ዘይኮነ እንተ ደኣ እዚኣ ሰበብ እያ ማለት ሲ ንበሎ ሕጂ ፍልይ ኣቢሎም ናይ ሓደ ማይ ጫዕጫዕ፣ ከምዚ ናይ ድርዖንቶ ወይ ናይ ማይ ሸኽ ዓለሙዝ ወይ ገለ ኣብዚኣ እንድሕር ደኣ ተሓጺብካ ሲ፣ ጠይብ፣ ክትሓዊ ኢኻ። ሕራይ፣ ኖ ፕሮብለም። ኣነ ኣብዚኣ ሰለስተ ነገራት ኣለዋኒ። ሓንጎለይ ነዛ ነገር እዚኣ መዚኑ ክቕበላ ክእል ድዩ? ንምንታይ እዛ ማይ እዚኣ ካብተን ካልኦት ተፈልያ? ሕጂ ንበሎ በቲ ናይ ሸርዒ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና ማይ ዘምዘም። ካብዚ ኩሉ ዓለም ዘሎ እንታይ እዩ ዝበሃል ማይ ፍልይ ኣቢሎም ማይ ዘምዘም። ሽፋኡ ሱቅሚን ወጠዓሙ ጡዕሚን፣ ሊማ ሹሪበ ለሁ፣ ማይ ዘምዘም መግቢ ነቲ ጠምዩ ዘሎ፣ ከምኡ ድማ ፈውሲ ድማ ነቲ ሓሚሙ ዘሎ። በቲ ሓደ ሸነኽ ድማ ፈውሲ ንኩሉ ነገር። ገለመታት ክብሉና እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ተሓበሩ ስለ ዝኾኑ፣ ረብል ዓለሚን ኣብዛ ማይ እዚኣ ፍልይ ኣቢሉ ገይርዎ ዘሎ ኣፋውስ ኣብ ካልእ ስለ ዘይገበሮ፣ ረሱሉላሂ ሰለላሁ ዐለይሂ ወሰለም እዛ ማይ እዚኣ እኮ፣ ጠይብ፣ ፈውሲ እያ ኢሎምና። ንሕና ኣብቲ እዋን እቲ ኣይነበሮምን መረጋገፂ እቶም ሰሓባ። ወላ ን1000 ዓመት ዝኸውን እቶም፣ ስብሓንላ፣ ብታሪክ ዝተረኸቡ እስላም ክኣምንሉ እንከለዉ ከይዶም፣ ስብሓንላ፣ ንሓደ ካብቲ ዝያራ ናቶም ንቤቱላህ፣ ናብ መካ ገለ ክኸዱ እንከለዉ ሲ ንእግሪ መገዶም፣ ጠይብ፣ ጣዓ ሊላህ ስብሓነ ወተዓላ ክኸዱ ድማ ክፍወሱ በቲ ናይ ማይ ዘምዘም ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ፈውሲ እዩ። እንታይ እዩ ኣብዚ ብፅሕዎም? ሃል ብናይ ሳይንስ ስለተረጋገፁ? ላ፣ ኣይኮነን። እምነት። ትመፅእ ነዚ ትብሎ፣ እዛ ናይ ማይ ደርዓንቶ ገለመታት እንታይ ይፈልይዎ ዘሎ ካብተን ካልኦት? ብናይ ሳይንስ ዓይነት ክትረጋገፅ ትኽእል ኢኻ? ላ፣ ላ፣ ብኸምኡ ይኮንና ንሕና እዚኣ እንታይ ዝበሃል ኢልናዮ። ጠይብ፣ ሓንጎል ነዛ ነገር እዚኣ ፍዕለን ፍልይ ዝበለትን ከምዚ ዝኣመሰለ ጥቕምት ትህብ ከም ምዃና ዘረጋግፅ እንታይ ዝበሃል ኣሎ? ሓበሬታ ኣለዎ እቲ ሓንጎልካ ሲ፣ ንስኻ ሳይንቲፊክሊ ወይ ብሓደ ወይ ድማ ራሽናሊ፣ ሎጂካሊ ነዛ ነገር እዚኣ ፍዕለን ፍልይ ከም ምዃና ክተረጋግፅ ትኽእል። ጠይብ፣ ፍልይ ኣቢልና እምኒ ይኹን ቆፅሊ ይኹን ወይ ገለ ይኹን እዚኣ ፈውሲ እያ፣ እዚኣ ጠቓሚት እያ ክብል እንከሎ ሓደ ሰብ፣ ጠይብ፣ እዚ ዘገላግሎ ካብ ጥያቄ ብረብል ዓለሚን ስብሓነ ወተዓላ፣ "ولا تقف ما ليس لك به علم إن السمع والبصر والفؤاد كل أولئك كان عنه مسؤولا." ዘይትፈልጦ ነገር፣ ዘይተምሃርካዮ፣ ዘጽናዕካዮ ሲ ከምዚኣ ኢልካ ተኩስካ ነዛ ዘረባ እዚኣ ክትዛረበላ ክልኩል እዩ። ዘይትፈልጦ፣ ዘየጽናዕካዮ፣ ያኒ ዘይተመራመርካሉ፣ ክትመራመር ከማን ዝኾነ ሰብ ኣይኮነን። ጠይብ፣ ንዓ ንፈትና። ላ፣ ኢላ ኣገባብ ዘለዎ። ብናይ ሕክምና ኮይኑ፣ ብናይ ካልእ ኮይኑ፣ እዞም ሰባት እዚኣቶም ብሱላት ተማሃሩ። ጠይብ፣ ከምኡ ድማ እቲ ናይ እንታይ ዝበሃል ኣለዎም፣ እቲ መደበርን እቲ መሳርሒ ብዝኢታት ኩሉ እቲ ቁፅፅሮም። ዳሕራይ እዞም ሰባት እዚኣቶም ክፍትኑ እንከለዉ፣ እንተ ደኣ ዝበፅሕዎ ሓደ ዓይነት ናይ ነቲጃ ወይ ሓደ ዓይነት ውፅኢት ገለ እንድሕር ኮይኑ፣ ካብኡ ተበጊሶም እዞም ሰባት እዚኣቶም ከምዚ ከምዚ ክብሉኻ ይኽእሉ እዮም። ኣብኡ ከምኡ እንዳበልና እውን ሙምኪን ጌጋ ክኾኑ ይኽእሉ እዮም። ግን ደኣ ኸኒ እዚኣቶም ዘፍቅደሎም እንታይ እዩ እቲ ትምህርቲ ናቶም? ግን ሓደ መፂኡ ክብለካ እንከሎ፣ እዚኣ እኮ ከምዚኣ እንድሕር ጌርካ፣ እዚኣ ከምዚኣ እንድሕር ደኣ ወሰኽካላ፣ ጠይብ፣ እዚኣ ጠቓሚት እያ፣ ከምቲ ኣምፂእካዮ። ላብ ባህሊ ናይ ደቂ ሰባት፣ ያኒ፣ የለን ማለት ሲ፣ ተዘውተረ ባህሊ ኣብ ዓለም ብምልኡ። ያኒ፣ ኦኬ፣ ወይ ድማኒ ብዲን ሓበሬታ ዝመፀካ ይብልካ። መበል ሳልሳይ ድማኒ ብናይ ሳይንስ፣ ብናይ እንታይ ዝበሃል ድማኒ ተረጋገፅካሉን፣ ጠይብ፣ ወይ ድማኒ ዝበርሀ ነገር እንተ ደኣ ዘይኮይኑ፣ ከመይ ጌርካ ንስኻ እዚኣ ፈውሲ እያ፣ ጠቓሚት እያ ኢልካ ትኣምነላ እዛ ነገር እዚኣ? ሕጂ ንሕና መእመኒና ንበሎ ሕጂ ሩቅያ ፈውሲ እዩ። ለኣኑ እዚ ብሸርዒ ናይ ረብል ዓለሚን ስብሓነ ወተዓላ ዝመፀና ስለ ዝኾነ፣ ኣብ ቁርኣን ኮይኑ ወይ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ኮይኑ፣ ብናይ ምንታይ በየን ተበጊስና ኢና ንሕና ነዛ ነገር እዚኣ ንኣምነላ ዘለና? ጠይብ፣ ብናይ ዲን ተረጋገፀ፣ ተፃረየ፣ እዚ ነገር እዚ ፍዕለን ተባህለ ክኾኑ ንሕና ኣሚንና፣ ካብኡ ተበጊስና ንሕና እዚ ነገር እዚ ክንገብሮ እንከለና፣ ፍዕለን ብናይ ዲን ተመርኩስና ንሕና ነዚ ነገር ንኣምነሉ ኣለና። ጠይብ፣ ንሕና፣ ያኒ፣ እንታይ ዝበሃል ከይበልና፣ ያኒ፣ ሰጋእ ከይበልና ነዚ ነገር እዚ ፍዕለን ነፅድቆ፣ ንገብሮ፣ ንፍፅሞ። ኣብ ልዕሊኡ ድማ እንታይ ንገብር? ዱዓ ንገብር፣ ኣንታ ረብል ዓለሚን፣ እዚ ኩሉ ንሕና ዝገበርናዮ ሰበብ ሲ ሰበብ ግበሩ፣ ኣንታ ረብል ዓለሚን። ንምንታይ? ለኣኑ ዋላ ንሱ ሰበብ ተኾነ፣ ያኒ ንበሎ ሕጂ ማይ ዘምዘም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ፈውሲ እዩ፣ መዓር ፈውሲ እዩ። ግን ደኣ ኸኒ ንሱ ባዕሉ ሲ ኣይሰርሕን እዩ። ንሕና እቲ ዝግባኣና እሞ ንገብር፣ ዳሕረን ረብል ዓለሚን ንብሎ፣ ኣንታ ረብል ዓለሚን፣ እቲ ሕልነትና፣ ጠይብ፣ ኣቢልናዮ ኢና። ያኒ ስብሓን ፈፂምናዮ። ካብ ሕጂ ንንዮ ናትካ እዩ። ግን ኣነ ሓደ ነገር ክገብሮ ዝኽእል እንከሎ፣ ጠይብ፣ ኣብ ሓደ ነገር ተፀጊዐ፣ ያ ረብል ዓለሚን ኣይብሎን እየ፣ ክሳብ ኣስተንፍዝ፣ እንታይ ዝበሃል፣ እቲ ናተይ ክእለት ዘሎን ናተይ ዓቕሚ ዘሎ፣ ጠይብ፣ ናይ ግድን እዚ ኩሉ ክፍፅሞ ኣለኒ። ወዚ እቲ ሓቅ ተወኩል ዐላ ላህ ስብሓነ ወተዓላ። ንሕና ተወኩል ክንብል እንከለና፣ ጠይብ፣ ክልተ ዓይነት እዩ ኣሎ። ተዋኩል፣ ሓንቲ ነገር ካይገበርካ ንስኻ ንረብል ዓለሚን ትልምኖ፣ እዚ ግለት ኣደብ። ያኒ ንሓንሳብ ሰብ ሓንቲ ካይገበርካ ንስኻ ኣንታ ረብል ዓለሚን ገለ ክትብሎ እንከለኻ፣ እቲ ተወኩል፣ ሓቅ ተወኩል፣ እቲ ናይ ተወኩል ናብ ረብል ዓለሚን ስብሓነ ወተዓላ ማለት፣ ኣነ ናብ ረብል ዓለሚን ተወኪለ ኣለኹ ማለት፣ እቲ ዝበለፀ ዝኸበረ፣ እቲ፣ ያኒ፣ ስብሓንላህ፣ እቲ፣ ያኒ፣ እንታይ ዝበሃል፣ ኩሉ ፈፂምካ ኢኻ ንስኻ። ኣነ ናብ ዝበለፀ ዶክተር ኸይድ፣ ናብ ዝበለፀ ሕክምና ኸይድ፣ እቲ ዝበለፀ ፈውሲ ወስድ የብል ገለ መታት። ግን እሱ ስለ ዝሕክመንን፣ እሱ ስለ ዝፍውሰንን፣ እሱ ስለ ዘሕውየኒ ይኮንኩን። ግን ደኣ ኸኒ፣ እዚ ካብቲ ሰበብ ረብል ዓለሚን ስብሓነ ወተዓላ ግበሮ ዝበለኒ፣ ጠይብ፣ እዚኣተን ኩላተን ገይረየን ኣለኹ። ግን ንሳተን ንባዕላተን ሲ ሓንቲ ጠቕሚ ከም ዘይህባኒ ኣምን እየ። ግን ካብ እቲ ዝግበር ከም፣ ያኒ፣ ከም ደቂ ሰባት፣ ያኒ፣ ወይ ድማ እቲ ዝግበር ብደቂ ሰባት ገይረዮ፣ ካብኡ ንረብል ዓለሚን ይልሙን፣ ኣንታ ረብል ዓለሚን እዚአን፣ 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 እዚአን ገይረ። ጠይብ፣ ኣንታ ረብል ዓለሚን ፈውሲ ግበር፣ ሽፋ ይግበር። ጠይብ፣ ስለዚ እዚ ናይ ድርዕንቶ ዘሎ፣ ናይ ገለመታት ዘሎ፣ እንታይ ከውድቐና ክእል ንሓንሳብ ዘይከውን ነገር፣ ያኒ፣ ንሕና ይኸውን እዩ ኢልና ክንኣምን፣ እዚ ንረብል ዓለሚን ዝተገድዶ ኣለኻ ማለት እዩ። ረብል ዓለሚን ኣይበለካን፣ ላ ኣብ ቁርኣን ዋላ ኣብ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ዋላ ናብቶም ናይ ቅድሜኻ ዝነበሩ ተመክሮ፣ እቶም ፈላጣት፣ ያኒ፣ ፍልጠትን ብምጽናዕትን ዝበጽሑ ሓደ ነገር ኣሎ እንድሕር ኮይኑ፣ ዋላ ካብ ናቶም ከማን ኣይኮነን። እዚ ቁልካ ደርበሽበሽ፣ እዚኣ ማይ እዚኣ እንድሕር ኣብዚኣ ተሓጺብካ፣ ኣብዚኣ እንድሕር ኣቢልካ፣ ገሊኦም ኣለዉ፣ ኣደምሱን ጠቢዓ ናይ ወዲ ሰብ፣ ተፈጥሮ ናይ ወዲ ሰብ ክቕበሎ ዘይክእል ነገራት ዝገብሩ ኣለዉ። ማለት እቲ ዝብላዕን ዝተን ሓሙኽሽቲ ዘሎ፣ ሓርእ ደርሆ፣ ገለመታት፣ ገለመታት፣ እስኻ ተገዲድካ ስለ ዘለኻ፣ ጃሂል እንድሕር ኮይንካ፣ ደንቆሮ እንድሕር ኮይንካ፣ ጠይብ፣ ምእንቲ እታ ጥቕሚ ናትካ፣ ነዚ ሕማም እዚ ሕሚሙካ ዘሎን ኣቐንዚብካ ዘሎ ንስኻ ክትብሎ ክትኣልዩ፣ ኣብ ዘይመውደቂኻ ትወድቕ። እዚ ኩሉ ስብሓንላህ ደቂ ሰብ ተፃዊቶምላ ገለመታት ዝብሉ ዘሎ ብሰንኪ ድንቁርናኦም እዩ። እምበረ እዚኣተን ፕሪንስፕል እዚኣተን ኣድላይ ዝኾና ንእስላማይ ሓንቲ ወላ እውን ተተዓለጀ ኸ ኣቡ ሓኒፋ ወላ ተተዓለጀ ኸ ኦኬ። እዝከረካ ሓንቲ መዓልቲ ብዛዕባ ናይ ምንታይ ዝዛረብ ነርና ኣደምሰን ብዛዕባ እዚ ናይ ማዕተብ ይኹን ወይ እዚ ናይ ሒጃባት ዘሎ እዚ ናይ እንታይ ዝበሃል እዚ ዝንጥልጠል ገለመታት ገሊኦም ብቁርኣን ተፃሕፈ ገለመታት እንታይ ኢልና ሽዑ ዝከረካ ሓንቲ ኣድላይት ዝኾነ ነጥቢ። ጠይብ ወላ ተጠቐመኸ ጠይብ ናይ ተጠቐሚ ይኮነን ዝረኣይ ግን ሓላል ድዩ ሓራም እዩ። ምሳሌ ሕጂ ሓደ ሰብ ይብለካ ወላሂ ኣነ ኣኽን ነዊሕ ዝኸውን እዋን ተሸጊረ ነብር ነይረ። ጠይብ ይብፅበፅ ስብሓን ሃተፍተፍ በዝሓኒ ገለመታት ገለመታት ዳሕራይ ናብዚ ሸክ እዚ ምስ ከድኩ ገለ እሱ እንታይ ሂቡኒ ሒጃብ ሂቡኒ። እዚኣ ኣብ እንታይ ዝበሃል ኣብ ኢድካ ምእሰራ ወይ ኣብ ክሳድካ ምንጥልጥል ኣላ ኢሉ ካብኣ እዚ ኩሉ ከይድለይ። ሓል ንስኻ ሓጂ ነዚ ነቲጃ ነዚ እንዳረኣኽዎ እንከለኹ ነዚ ጠቕሚ እንዳረኣኽዎ እንከለኹ ንስኻ መፂካ ኣይከውንን ገለመታት ክትብለኒ ትብሎ ንስኻ ወላ ተኾነ ኸ العبرة هل هو حلال ولا هو حرام؟ ክልኩል ድዩ ወይ እዚስ እንታይ ዝበሃል ናፃ እዩ ኣብ ሃይማኖትካን ኣብ ዲንካን እሞ ረኣዩ ብኡ ኢኻ ትፈርዶ ንሓደ ነገር እምበረ ረብል ዓለሚን ስብሓን ወተዓላ እኮ እዩ ንኩሉ ነገር ዝህብ እቲ ጠቕሚ ዘሎ ገለመታት ዘሎ ዝህብ ፈረብል ዓለሚን ክፍትነካ ምእንተን ሃሊ እዛ ነገር እዚኣ ትኣምነላ ዲኻ ኣይትኣምነላን ኢኻ ክርኢ ረብል ዓለሚን ስብሓን ወተዓላ ታፅበያ ዘለኻ በቲ ክልኩል ዝኾነ ረብል ዓለሚን ሂቡካ ንበሎ። ሕጂ ምሳሌ ኣብ ምንታይ ተጎቲትካ ወዲቕካ ሓንቲ መዓልቲ ጠይብ እዛ ሒጃብ እዚኣ ኣቐምጥ ኣቢልካያ መፂካ እቲ እንታይ ዝበሃል እቲ ሃተፍተፍ ወይ እቲ ዝርብሸካ ገለመታት ተመሊሱ። ሕጂ ንስኻ እንታይ ክትብል ሃሰስ ትብል ውይ ኣነ እንዳተሓፀብኩ እንከለኹ እታ ሽቓቕሪ ገለመታት ገዲፈያ እታ ሒጃብ ናተይ ብኸምኡ እኮ እዩ መፂኒ ገለመታት እንታይ ጌርካ ኣለኻ ንስኻ ማለት እዩ። እቲ ጠቕሚ ዘሎ እቲ ጉድኣት ዘሎ ገለመታት ኩሉ ኣብ ምንታይ ቢልካ ምስ ምንታይ ኣሳሲርካ ኣለኻ ማለት እዩ ምስታ ሒጃብ። ሓደ ሰብ ካብ ገዝኡ ውፅእ ክብል እንከሎ ተጓኒፁ ገለመታት እንታይ ዝርኢ ሽዑ ማለት ውይ ኣበይ ኣላ እታ ሒጃብ ናተይ ሪኢኻ እታ ንዓይ ትሓፍዘኒ ዝነበረትን እታ ንዓይ ትከላኸለለይ ዝነበረትን እታ ንዓይ ትድሕነኒ ዝነበረትን ተሕውየኒ ዝነበረትን መዓኑ እዚ ኣብ እንታይ ዝበሃል ኣብቲ ናይ ኢማን ናትካ እዚ ንባዕሉ ኩሉ ጠይብ ሓንቲ ባዕሉ ዝገብሮ ነገር ከምዘይ ምዃኑ ትኣምን ኢኻ ንስኻ። ረብል ዓለሚን ስብሓን ወተዓላ ረቡል ኣስባብ ረብል ዓለሚን ስብሓን ወተዓላ ዝበሎ ደኣሉ ዝኸውን እምበረ እዚ ኩሉ ምኽንያታት እዩ። እስኻ ግን እዚኣ ምኽንያት ከም ምዃና ረሲዕካ እንታይ ጌርካ ኣለኻ ማለት እሳ ባዕላ ትድሕንን እሳ ባዕላ ትሕውይን እሳ ባዕላ እንታይ ዝበሃል ከምኡ ኢና ሓተፍቲ ናይ ኣፋውስ ገለመታት ንብሎ ዘለና እስላማይ ክጥንቀቕ ኣለዎ። እዚ ዶክተር እዚ እኮ እዚ ሓኪም እዚ እኮ ንዓይ እንድሕር ደኣ ግልፂ ኢሉ ርእዩኒ እታ ፈውሲ እታ ሕማም ናተይ እንድሕር ደኣ ፅቡቅ ገይሩ ፈሊጥዋ ፈውሲ ክበኒ መን እዩ ዝበካ ትፈውሲ? ጠይብ ኣይትብሎ ናብ ሕክምና ናብ ሆስፒታል ኣብ እንታይ ዝበሃል ኣብ ቢለት ኣፋውስ እሱ ይኮነ ዝሕወይካ እቲ ዝሕወይካ ኣብ ልዕሌኻ ዘሎ ረብና ስብሓን ወተዓላ እቲ ተወጅህ ናትካ እቲ ልቢ ናትካ ናብኡ ደኣ ክህብ ክውጃህ ዝግብኦ እምበረ እዚ ኣፋውስ እንዳወሰድካ እንከለኻ ክኸውን ዶ ኣይክኸውንን እዩ። ስለዚ እዚ ወላ ተጠቐመትከ እቶም ካልኦት ኣብ ካልእ ሃይማኖት ዘሎ ከምዚ ከምዚ ክገብሩ እንከለዉ ክኾነሎም ገለመታት ረብል ዓለሚን ከብተልዮም ንዓኣቶም ከብተልዮም ነቶም ሰዓብቶም ጠይብ ማለት ክፍትኖም እቲ ቀሺ እቲ ከምዚኣ ገይሩ ነቲ ጅኒ ውፅእዎ ገለመታት ሕጂ እንታይ ይገብር ኣሎ እቲ ጅኒ ከዲዕዎ ግደፉኒ ከላስ ሓራይ ወፅእ ኣለኹ ወፅእ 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 ኢሉ ወፅእ። ሕጂ እንታይ እቲ ዝመፅእ ዘሎ ስዒቡ ዝመፅእ ዘሎ ሳዕብያ እንታይ ክኾን ኣለዎ ማለት እዚ ቀሺ እዚ ኸላስ ለካ ኣነ ብሓቂ ኣይነበርኩን ነይሩ እንተትኸውን እዚ ኣነ ተኸቲለዮ ዘለኹ መገዲ እዚ ሓቂ ይነበረ ነይሩ እንተትኸውን ኣይምወፃን እዚ ግኒ እዚ። ኦኬ እቲ ሓሚሙ ዘሎ ድማ እንታይ ይብለካ ማለት እዩ በጀካ እዚ ቀሺ እዚ ካልእ የለን። ዝኾነ ኪዱ ናብ ቦይ ኩስቶ ናብ እንታይ ዝበሃል ኪዱ ገለ። ወረገይ እንድሕር ርኢኻ ሓደ ሓደ ግዜ ሸኽ ኣቡ ሓኒፋ ሓደ ስኒ ዝዕልጅ ከምኡታት ኣሎ ኣብ ኢትዮጵያ ኣሎ። ሕጂ እቶም ዝሓዞም እቶም ዝላፋለፉ ማለት እዮም ነቲ መስቀል እኳ እዮም ነቲ መስቀል ሒዝዎ ዘሎ ስኒ ኣይትቕርቦ በይ ገለመታት ብልዎ ብኡ ገይሩ ክትንክፎ እኳ ኣይተንክፈና ብልዎ ንቃፀል ኣለና ብልዎ። እዚ ሕጂ ነቲ መስቀል ንምዕባይ ዝገብሮ ስርሒት ማለት እዩ ብወገኑ በቲ ሸይጣን። እዚ ሰብኣይ እዚ ን50 ዓመት ለፍሊፉ ኣላ ጠይብ ከምዛ እዛ ቲያትሮ ናይ 5 ደቂቕ ተኻይደት ክንዲ ኣይትኸውን እዩ እቲ 50 ዓመት እሱ ዝልፍልፍ ዝነበረ። እዎ ናይ ብሓቂ። እታ መስቀል እቲኣ ትገብሮ። ናይ ብሓቂ። ጠይብ ኣቡ ሓኒፋ እስኪ ምናልባት ንኣብነት ሕጂ ከምቲ ዝበልናዮ ዋላ ገለ ሰባት ሲ ከይዶም ንሕና ስኒ፣ በዓል እከለ እከለ እውን ከምዚ ሓይሙ ነይሩ፣ ኣብኡ ምስ ተሓፀበ፣ እንተኣሽሙ ኮይኑ ኣብ ዓዲ ራእሲ ምስ ከደ ድሒ ኣቢሉ ሓውዩ ብድሕሪኡ ገለ እዚታት ዝበሃል ነገራት ኣሎ። ስለዚ ምናልባት እሱ ሕጂ እታ ዕላጂ ብሓራም እዩ ዝረኽባ ዘሎ ማለት እዩ። ወላ እታ ዕላጅ ርቢ ከቲቡ ኣሎ ኸውን። ንኣብነት ሕጂ ኣብ ሓደ ቦታ ስኒ ሓደ ሰብ 100,000 እንድሕር ሰሪቑዋ ከይዱ በሊዕዋ እዛ 100,000፣ ምናልባት እዛ 100,000 እዚኣ ናቱ ርዝቂ ነይራ ትኸውን እሞ፣ ነገር ግን ኣብ ክንዲ ብሓላል ዝረኽባ ስኒ ብሓራም ከይዱ እዩ ረኺብዋ ዘሎ ማለት እዩ። ከምዚ ዶ ክንብሎ ንኽእል? ሓቂ፣ 100 ካብ 100። እሳ እኮ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "نفث روح القدس في روعي أنه لن تموت نفس حتى تستوفي رزقها وأن ما عند الله لا يطلب بالمعاصي فأجملوا في الطلب." ያኒ ጅብሪል ሕሹኽሹኽ ኢሉ እዚኣ ነገር እዚኣ ኣፍሊጥኒ። ያኒ ዝኾነ ወዲ ሰብሲ እታ መጨረስታ ኩላሶ ናቱ ተዋሂባቶ ዘላ፣ እንተ ሓንጢጣ ዘላ ንዓ ካይወሰዳ ዝመውት ወዲ ሰብ የለን። እታ መጨረስታ መዓጉ ናይ ማይ ካይሰተያ ዝኸይድ ሰብ የለን። ቅድሚ እዋኑ ዝኸይድ ወዲ ሰብ የለን ፍጹም። ኣብታ ልክዕ ሰዓት፣ إذا جاء أجلهم لا يستأخرون ساعة ولا يستقدمون። እታ ኣጀል ናቶም ምስ መጸት ኣብኣ እዮም ዝኸዱ። ቅድሚኣ ኣቐድም ኣቢሉ ወላ እንድሕሪኣ ንቁርብትለይ ትጸንሕ ሰብ የለን። ዝገበርካ ተገበርካ፣ ኣብዚ ዓለም፣ እዚ ዓለም ብምሉኡ ኩሉ ተኣቢሉ፣ ያኒ ስብሓንላህ፣ ያኒ ተኣኪቡ ነዚ ሰብ እዚ ሓንቲ ሰከንድ ከጽንሖ ኣይክእሉን እዮም። ዑለማ ኮይኖም ወላ እንታይ ዝበሃል ኮይኑ ናይ ሕክምና ኮይኑ እንታይ ዝበሃል ወሲኾም ገለመታት ሓንቲ ሰከንድ ልዕሊ ተጻሒፋቶ ዘላ ዋላ ተገበሩ ተገበረ ኣብዚ ዓለም እዚ ነዚ ሰብ እዚ ብሓንቲ ሰከንድ ቅድሚ እታ ተወሰነት እዋን ስብሓንላህ ካብዚ ዓለም እዚ ዘልቀቆ ሰብ የለን። ኦኬ፣ ፈኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "لن تموت نفس حتى وأن ما عند الله لا يطلب بالمعاصي." እቲ ካብ ረቢ ዝመጽእ፣ ጠይብ፣ ብጌጋ ዝኣመሰለ ኣገባብ ረብል ዓለሚን ክብሎ፣ ያኒ ስብሓንላህ፣ ያኒ፣ ብሓራም። ሓደ ሰብ ክወስዶ ኣይደልን፣ ብሓራም። ንሳ እያ፣ ከምዛ ዝበልካያ ንስኻ፣ ሽዓ ኮይና፣ ጠይብ፣ ድሕሪ ቁሩብ ትለይ እንታይ ዝበሃል እዋን ኮይና፣ እዚኣ ረኺብካያ ዘለኻ ንስኻ ትጓይኻ ብሓራም፣ ንሳ እያ እታ ርዝቂ ናትካ ነይራ። ካልኣይ ድማ ሓታ እቲ ሓራም እኮ ካብቲ ርዝቂ ናይ ረብል ዓለሚን ስብሓን ወተዓላ እዩ። ዘይደልዮ ረብል ዓለሚን ስብሓን ወተዓላ ኣይፈትዎን እዩ። መቕጻዕቲ ገይሩሉ ረብል ዓለሚን ስብሓን ወተዓላ ብስያድ እንድሕር ብስርቂ ገለመታት እንድሕር ኮይኑ ትፈልጦ ኢኻ ንስኻ እቲ ፍርዲ ብእስልምና ዘለዎ ምቁራጽ ናይ ኢድ ናይ፣ ያኒ ሓደ ሰራቂ፣ ጠይብ፣ ክንደይ ያኒ ጽዒሮም ዘዋህለልዎ መጺኡ ብሓንቲ ደቂቃ ማዕጾ ሰይሩ ኣትዩ ነዚ እንታይ ዝበሃል ንብረት ናይዞም ሰባት እዚኣቶም ክወስዶ ከብሎ እንከሎ፣ ጠይብ፣ መቕጻዕቲ ተገይሩሉ ዘሎ ገለመታት እዚ ኮልኮል ከምኡ ግን መጨረስቱ ደኣ ኸኒ እዚኣ ዋላ ብሓራም ዝመጸት እንተ ደኣ ኮይናሲ፣ ጠይብ፣ ረብል ዓለሚን ስብሓን ወተዓላ ሰብ እዚ ክረኽባ ኣይደለየን፣ ኣይወሰነሉን፣ እንታይ ዝበሃል ኣይሓንጥጣን ነይሩ እንትትኾን፣ ጠይብ፣ እሱ ፈንጺግዎ ነቲ ክእለት ናይ ረብል ዓለሚን እኮ ኣይኮነን ቢልዎ። እዚ ካብቲ ርዝቂ ናቱ እዩ። ግን ኣሎ ርዝቂ ብሓላል ትወስዶ ረብል ዓለሚን ይባርኾ፣ ረብል ዓለሚን የብዝሖ፣ ረብል ዓለሚን ስብሓን ጠቓሚ ገብሮ። ከምኡ ድማ ሓተ ጠባይካ እውን እንታይ ዝበሃል ኣለዎ፣ ያኒ ጽልዋ ኣለዎ እዚ ነገር እዚ። ከምኡ እንዳበልካ ኣሎ ድማ ብሓራም። እዚኣ ካብ ተተወሰነ እንታይ ዝበሃል፣ ያኒ ግን እቲ ረብል ዓለሚን ስብሓን ወተዓላ ዘይፈትዎ። ኣብቲ ናይ ፈውሲ ክብሉ እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ما أنزل الله داء إلا وأنزل له دواء። ረብል ዓለሚን ስብሓን ወተዓላ፣ ያኒ ሕማም ዝፈጠሮ፣ ያኒ፣ እቲ ዝፈጠሮ ሕማም ሲ ምስኡ ፈውሲ ናቱ ፈጢሩ ኣሎ ረብል ዓለሚን ስብሓን። ብኸምኡ ንሕና ከም እስላም ፈውሲ ዘይብሉ ወይ ድማ ዘይፍወስ ሕማም ዝበሃል የብልናን፣ ንዓና የብልናን። እቶም ሰባት ነቶም ደቂ ሰባት እቲ ናቶም ዘሎ፣ እንታይ ዝበሃል፣ ክእለትን ዓቕምን ውሱን ዝኾነ ክፈልጦ ዘይከኣሉ ብጥበቦምን ብስተምህሮ ናቶምን ብመጽናዕቲ ናቶም እዚ ጋና ንሕና ይበጻሕናን ኣለና፣ ስለዚ ፈውሲ ይብሉን ክብሉ እንከለዉ ደኣሎም ኣሚኖሞም እዚ ዘይፍወስ ፈውሲ ዘይብሉ ዝብሉ ደኣሎም እምበረይ ንስኻ ከም እስላማይ መጠን እቲ ዝዓበየ ፈውሲ ረብል ዓለሚን ስብሓን ወተዓላ ሂቡካ ዘሎ ቁርኣን ኣለካ ኮኒ። ቁርኣን ዘይፍውሶ ሕማም የለን። ዘይፍውሶ ሕማም፣ ያኒ፣ ስብሓንላህ፣ ያኒ፣ የለን። ቁርኣን ፈውሲ፣ መዓር፣ ማሕጎማ፣ እዚ ኩሉ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና ዘለዉ፣ እዚታት ኩሉ ካብቲ ኣፋውስ ሓደ ሰብ እንተ ደኣ ብእምነት ነዚ ነገር እዚ ጨቢጡ ሒዝዎ ፈውሲ እዩ። ግን ንሕና ንመን ኢና ንሰምዕ ማለት እዩ? ከማና ዝኣመሰለ ንሕና የብልናን፣ ናይዚ ሕማም እዚ ዝበጻሕና ነገር የለን። ስለዚ እዚ ካብቲ ፈውሲ ዘይብሉ ሕማማት እዩ። ኦኬ፣ ጠይብ። ኣሜን። ነዚ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ሕማም ዝበሃል፣ ዝፈጠሮ ረብል ዓለሚን ስብሓን ወተዓላ ምስኡ ናቱ ፈውሲ ፈጢርዎ ኣሎ ረብል ዓለሚን ስብሓን። ፈኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "ፈተዳዊ ዒባደላህ ወላ ተዳዊ ቢሓራም።" ጠይብ፣ ኣንቱም በራዩ ናይ ረቢ፣ ጠይብ፣ ጸዓሩ ፈውስኹም ንክትረኽቡ። ግን ደኣ ኸኒ ኣብቲ ረብል ዓለሚን ዝኸልከሎ ኣይትኺዱ። ማለት እቲ ክልኩል ዝኾነ ዓይነት ናይ ነገራት ዘሎ ማለት እዩ። ረብል ዓለሚን ኣብ ኣይትውደቕ ኢሉና። በቲ ሓደ ሸነኽ ኢለወና ሰይድና መሓመድ ሰለላሁ ዐለይሂ ወሰለም፣ ما جعل الله دواءكم فيما يعني حرم عليكم። ረብል ዓለሚን ስብሓነ ወተዓላ ሲ ኣብቲ ዝኸልከሎ ነገራት እኮ ፈውሲ ናትኩም ኣይገበሮን። ስለዚ ሲ ከም በዓል መስተ፣ ሕጂ መጽእ ሓደ ሰብ ኣሎ ንሓደ፣ ወላሂ ሕማም ስቶሞኮ ገለመታት ኣለካ፣ ቁሩብ ትለይ፣ ቁሩብ እንድሕር እንታይ ዝበሃል ኣቢልካ ሰቲኻ ገለ ካብዚ መስተ ወይ ካብዚ ብርዚ ወይ ካብዚ እንታይ ዝበሃል ገለመታት ጠቕማኻ እየን። እዚ ስዋ ገለመታት ጠቕሙ ከሎ ገለመታት ክብሎ እንከሎ፣ ላ፣ ጠቕሙ ብሉ። ንኣን ረብል ዓለሚን ዝኸልከሎ ሲ፣ ክኸልክሎ እንከሎ ረብል ዓለሚን ስብሓነ ወተዓላ ስለ 100 ካብ 100 ጎዳኢ ዝኾነ ወይ ድማ እቲ ጉድኣት ኣብኡ ዘሎ ካብቲ ጠቕሚ ናቱ ዝበዝሐ ስለ ዝኾነ ረብል ዓለሚን ስብሓነ ወተዓላ ሓሪሙ። ፈላ ዩምኪን ሓደ ነገር፣ ያኒ፣ ስብሓን፣ ኣብቲ ክልኩል ዝኾነ፣ ኣብቲ ረሳሕ ዝኾነ፣ ኣብቲ እንታይ ዝበሃል ዝኾነ ሲ ረብል ዓለሚን ስብሓነ ወተዓላ ፈውሲ ናብኡ ክገብረሉ። ረብል ዓለሚን ኢሉና፣ ኩሉ ሓላለን ጠይባ። ትበልዑ እንከለኹም እቲ ሓላል፣ ከምኡ ድማ እቲ ጠይብ። ሓላል፣ ጠይብ፣ በቲ ሓደ ካልኣይ ድማ ጠቓሚ። ስለዚ እንተ ደኣ ሓራም ኣሎ እንድሕር ኮይኑ፣ ኣታካ እንታይ እዩ? ጠይብ፣ ጠቓሚ ዘይኮነ እዩ። ብኸምኡ እቲ እስላማይ ናበይ ይኸይድ ማለት እዩ? ናብቲ ሸርዒ ናይ ረብል ዓለሚን ስብሓነ ወተዓላ ዘፍቅዶ። ብናይ ተመክሮ ናይ ደቂ ሰባት፣ ከምዚ ንሕና ናብ ሓካይም ንኸይድ፣ ናብ ሕክምና ንኸይድ፣ ኣፋውስ ክቡና እንከሎ ንወስዶ፣ ነዚ ኣፋውስ እዚ ልክዕ በቲ እንታይ ዝበሃል ንሳቶም ዝገለጹልና መግለጺ ንኸይድ። ግን እዚ ለኣኑ ሓታ እቲ ሸርዒ ነዚ ዘጽድቆ ስለ ዝኾነ፣ ይድግፎ ስለ ዝኾነ ነዚ። እዚ ብመጽናዕትን ብትምህርትን ይመጽእ። ረብል ዓለሚን ስብሓነ ወተዓላ ነዞም ሰባት እዚኣቶም እዚ ዝኣመሰለ ፍልጠት ሂብዎም። ኣብዚ እዋን እዚ፣ እዚ ሕማም እዚ ፈውሲ፣ ያኒ ስብሓን ዘይተፈለጠ ዝነበረ ንኽፍለጥ ኣብዚ እዋን እዚ ረብል ዓለሚን ስብሓነ ወተዓላ ነዚኣቶም ናብኡ ገጹ መሪሕዎም። እቲ ትምህርቲ ናቶም ዘሎ፣ እቲ መጽናዕቲ ናቶም ዘሎ፣ እቲ ሓርኮትኮት ዝብልዎ ዘለዉ እዞም፣ እንታይ ዝበሃል እዚኣቶም ነዛ ፈውሲ እዚኣ ክፈልጡ ኣብዚ እዋን እዚ ረብል ዓለሚን ስብሓነ ወተዓላ እዚ ስለ ዝኾነ እዛ እዋና ናይዛ ፈውሲ፣ ናይዛ ሕማም እዚኣ ያኒ ፈውሲ ዝፍለጠሉ ንዓኣቶም ናብኡ መሪሕዎም። ዋላ ሙልሕድ ይኹን እዚ ሰብ እዚ ዋላ እምነት ብዛዕባ ናይ ፈጣሪ ከም ዘሎ ያኒ ዘይብሉ ይኹን። ግን ደኣ ኸን ረብል ዓለሚን ስብሓነ ወተዓላ ሰኸረሁ። ነዚ ሰብ እዚ ኣስሪሕዎ፣ ነዛ ነገር እዚኣ ናብታ ደልይዋ ዘሎ ረብል ዓለሚን ስብሓነ ወተዓላ ክበጽሕ ብኢድ ናይ ሓደ፣ ያኒ ከምዚ ዝኣመሰለ ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ إن الله لينصر هذا الدين بالرجل الفاجر። ረብል ዓለሚን ስብሓነ ወተዓላ እኮ ነዚ ሃይማኖት እዚ ንሓንሳብ የብሎ እዩ፣ ያኒ ይድግፎ፣ የደላድሎ ብሓደ ጠይብ ፋጅር ዝኾነ፣ ማለት ሲ ዋጋ ዘይብሉ፣ ብልሹው ዝኾነ፣ ግን ደኣ ኸን ረብል ዓለሚን ስብሓነ ወተዓላ ተጠቂምሉ ነዚ ሰብ እዚ። ሙምኪን ተመክሮ ዘለዎ፣ ሓይሊ ዘለዎ ክኸውን ይኽእል እዩ፣ ገንዘብ ዘለዎ ይኽእል እዩ። ረብል ዓለሚን ስብሓነ ወተዓላ ጠይብ ነዚ ሰብ እዚ ናብቲ ክበጽሖ ሓደ ነገር ደልይዎ ዘሎ ረብል ዓለሚን ስብሓነ ወተዓላ ከም ዘብጽሖ ገይሩ ማለት እዩ። ብኸምኡ እቲ እስላማይ ኩሉ ግዜ ናበይ ከብል ኣለዎ ማለት እዩ? እቲ ኢማን ናቱ ናብ ረብል ዓለሚን ስብሓነ ወተዓላ፣ ከምኡ ድማ እቲ ሸርዒ ኣፍቂድዎ ዘሎ፣ ንሕና ናይ ዝሓመምና፣ ንሕና ናይ ጸሊእና ናይ ዘሎ ገለሲ ነቲ ሕግታት ማዕረ ክነብሎ፣ ያኒ ስብሓንላህ ክንጥሕሶ ወይ ድማ ንዕኡ ክነፍርሶ ረብል ዓለሚን ስብሓነ ወተዓላ ይፍቅደልና። ለካ ሓደ ሰብ ኣነ ወላ ንመዋእለይ ከምዚኣ እንዳበልኩ እንዳተቐንዘኹ እንዳተሰቓቑ ክነብር ምስ ኢማን ናተይ ኣብ ሽርክ ካይወደቕኩ፣ ኣብ ኩፍሪ ካይወደቕኩ፣ ጠይብ ብድዓ ካይወደቕኩ፣ ኣብ ዘይ፣ ያኒ ስብሓን ሸርዒ ዘይፍቅዶ ካይወደቕኩ ትሕሸኒ። ወላ ከምኡ ኢለ ቀጽል። ግን ኣኸን ረብል ዓለሚን ስብሓነ ወተዓላ ኣብ ቅድሚኡ ጠጠው ክብል እንከለኹ ሓንቲ ነገር ካይሻረኽኩ ምስኡ ወይ ድማ ካብቲ ሕጊ ናቱ ካይወጻእኩ ክትበልጸኒ ትሕሸኒ። ኣክንዲ ኣነ እንተ ደኣ ያኒ ስብሓን ክሓዊ እንድሕር ኮይነ እቲ ዋጋ ናይዚ ያኒ ስብሓን ናይዚ ሽፋ ወይ ድማ ናይዚ ፈውሲ እዚ እቲ ሽርክ፣ እቲ እንታይ ዝበሃል እንድሕር ኮይኑ፣ እቲ ኢማን ናተይ እንድሕር ኮይኑ፣ ኣብ ሽርክን ኣብ ገለን ክወድቕ እንድሕር ኮይነ እንታይ ዝኣመሰለ ብልጫ ረኺበ ኣነ? ኣይተበለጽኩ ይበልኩ። ንዓይ በጀካ መሊሱ ደኣሉ ኣጥሒሉኒ። ኦኬ፣ ኣካላተይ ድሒኑ፣ ካብ ቃንዛ፣ እቲ ቃንዛይ ስቕ ኢሉ። ግን ኣነ ብልሹው ዝኣመሰለ ልቢ ሒዘ ኣለኹ፣ ርሑቕ ካብ ረብል ዓለሚን ስብሓነ ወተዓላ። እንታይ ዝኣመሰለ ናብራ ደኣ ኣሎ እሞ ክሓልፎ ተሪፉኒ ዘሎ? ባረከላሁ ፊክ ሸኽ ኣቡ ሓኒፋ። እታ ግዜ ተወዲኣ። ዝኾነ ኮይኑ ሓፈሻዊ ብጣዕሚ መእተዊ ኢና ዳርጋ ናብቲ ዕላጅ ጌርና ናይ ሎሚ ክንብል ንኽእል፣ ወሓፈሻዊ ዝኾነ ኣስተምህሮ ሂብካና። ምናልባት ዝመጽእ ዘሎ ግዜ በብሓንቲ ክንርእየን ኢና። ሓደ ሰብ፣ ማለት ንኸይትምርዓው፣ ንኸይምርዓው፣ ነዊሕ ግዜ ዝጸንሑ ሰባት ኣለዉ። ምናልባት ሓደ መጺኡ ይሓትት እሞ ኣይከውንን፣ ይብተን፣ ይብተን፣ ይብተን። ከምዚ ነገራት ዘጋጥሞም ሰባት ኣለዉ። ዕላጅ ናይዚ እንታይ እዩ ንዝብል ምናልባት በብሓንቲ ንኹለን ክንርእየን ኢና ዝመጽእ ዘሎ ግዜ ማለት እዩ። እንሻኣላህ። ባረከላሁ ፊክ፣ ዒድ ሙባረክ እንዳበልኩ በዚ ናይ ሎሚ ይፋንወካ ማለት እዩ። እንሻ ኣላህ ኣብ ዝመፅእ ዘሎ ግዜ ክንራኸብ ኢና። እዚ ዝመፅእ ዘሎ ሰሙን እውን ኣለና። ብኢዝኒላህ ናብ ዝመፅእ ዘሎ ሰሙን ክንከይድ ኢና ማለት እዩ እንሻ ኣላህ። ኩላትኩም ክቡራት ተኸታተልቲ ኣብዚ ትሰምዑና ዘለኹም እንሻ ኣላህ ዝኾነ ዓይነት ሕቶ ዘለኩም ክትሓቱ ትኽእሉ ኢኹም። ኣብ ኩሉ ናይ ሜድያ ዘለና ብዙሓን መራኸቢ ናትና ማለት እዩ ናይ ሰላም። ስለዚ በዚ ንፋንወኩም ኣብ ሰሙን እዚ ከዓ 10 መዓልቲ ተጠቐሙሉ እንዳበልና ኣብ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።